ሻሎም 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 ቤተሰብ እግዚአብሔር አምላክ ሰላም ጸጋም ሕረትና ክርስቶስ መስኩልኹም አናኹም ሰላሕ ዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን እዝን ጎንጎድ ፍኖ መደብናዩ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምናዩ ሎም ድማ ነዚ መዓልቲ ዝኸውን ህይወት ቃል ክንካፈሊና ሎም ንካፈሉ ቃል ህዝብ አምላክ ሰማያዊ ዝብልዩ ህዝብ አምላክ ሰማያዊ ሃሌሉያ ህዝብ አምላክ ምድራዊ ይኮናል ህዝብ አምላክ ሰማያዊ ህዝብ አምላክ ናይ ታሕቲ ይኮናል ህዝብ አምላክ ከብላልዩ መጽሐፍ ቅዱስ ከምዚ ይብል ቀዳማይ ቆሮንቶስ 15:35 ገለግና መውታት ከመይ ኢሎም እዮም ዝትንስኡ ብኸመይ ዝበለ ስጋ እዮም ዝሞጹ ይብሉ ይህሉ አታዓሻ እትንስኻ እትዘርኦ ከይሞተ ህይወት አይረክብን እዩ እቲ ዘርኦ ድማ ናይ ስርናይ ወይስ ናይ ካለ ዓይነት ፍረ ጥራይ እዩ እምበር እቲ ስጋ ዝኸውን አይኮነን እትዘርኦ ዘለኻ አምላኽ ግን ከም ዝደልዮ ገይሩ እዩ ስጋ ዝህቦ ንነፍስ ወከፍ ዘርኡን ሰስግኡ ይህቦ ስጋ ሰብ በይኑ ስጋ እንስሳ በይኑ ስጋ አዕዋፍ በይኑ ስጋ ዓሳውን በይኑ ደአይ እምበር ኩሉ ስጋስ ሓደ አይነት ስጋ አይኮነን ሰማያዊ ስጋ ድማ አሎ ምድራዊ ስጋ አሎ ግናኸ ክብሪ እቶም ሰማያውያን ሃሌሉያ በይኑ ክብሪ እቶም ምድራውያን ድማ በይኑ ይሉ ሃሌሉያ ኢየሱስ ክርስቶስ ንዘለዓለም ጎይታዩ ቀፂሉ ከምዚሉ ብክብርስ ኮኸብ እኳ ካብ ኮኸብ ይበልጽ እሞ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ በይኑ እዩ ትንሣኤ መውታት ከምኡ እዩ ብዝሓልፍ ይዝራእ ብዘይሓልፍካ ኣይትንስእ ብውርደት ይዝራእ ብክብሪካ ኣይትንስእ ብድኻም ይዝራእ ብሓይልካ ኣይትንስእ ነፍሳዊ ስጋ ይዝራእ መንፈሳዊ ስጋ ድማ ኣይትንስእ ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን አሎ ኢየሱስ ንዘለዓለም ጎይታ እዩ ሪኢኹም እቶም ሰማያውያን ክብሮም ካብቶም ስጋውያን ፍልይ ዝበለ እዩ ነገር ግን እዞም ሰማያውያን ዝብሎም ዘሎ ንመን እዮም ተዳኢልኩምኒ ንህዝቢ አምላኽ እዩ ህዝቢ አምላኽ ሕጂ ብውሽጦም ሰማያውያን እዮም ብመንፈሶም ሰማያውያን እዮም ጽባሕ ንጎ ድማ ብምጽአት ጎይታ ንውሽጦም ዝመስል ሰማያዊ ስጋ ከዓ ክለብሲኦም ምኽንያቱ ኦሬዲ ሕጂ ውሽጦም ሰማያዊ ህይወት ስለ ዘለዎም ሰማያዊ ህይወት ማለት ካብ ሰማይ ዝኾነ ናይ አምላኽ ዝኾነ ህይወት ዘለዎም ማለት እዩ ሪኢኹም እቶም ሎሚ ንጎይታ አሚኖም ደቂሶም ዘለዉ እቶም ሎሚ ብጎይታ ኮይኖም ናይ እግዚአብሔር ህዝብ ምስኮኑ ዓሪፎም ዘለዉ እሶም ድማ ጎይታና ኢየሱስ ክርስቶስ ክመጽ ሆሎ ሰማያውያን ስለ ዝኾኑ በዚ ሓልፍ ንውሽጦም ዝመስል ሰማያዊ ስጋ ክትስዮም እቲ ዝገርመኩም ነገር ግን አቀዲሙ ሰማያዊ ዘይኮነ ሰማያዊ ስጋ አይለብስን እዩ ህዝብ አምላኽ አቀዲምና ሰማያውያን ስለ ዝኾንና ምጽአት ጎይታና ዓና ክብሪ እዩ ንምንታይ ተልኩምኒ ሰማያዊ ስጋ ሽዑ ክንለብሲና እቲ ዝሕጉሰኩም ግን ሕጂ ሰማያውያን ምዃንና እዩ ክሳዕ ክንደይ ኢኹም ተኣምኑ ሰማያውያን ምዃንኩም ምድራውያን ከም ዘይኮንኩም ክሳዕ ክንደይ ትፈልጡ ኣነ ሎም ሓደ ነገር ክነግረኩም ህዝቢ አምላኽ ምድራዊ ይኮነን ኖ ህዝቢ አምላኽ ምድራዊ ይኮነን ህዝቢ አምላኽ ብደገ ምስ ኩሉ ሰብ ማዕራሪና ንሪኦ ንኸውን ውሽጡ ግን ካብ ደጊኡ ዝተፈለየ ህይወት ዘለዎ ምኽንያቱ ውሽጡ ሰማያዊ እዩ ውሽጡ ካብ ሰማይ ዝኾነ ናይ ሰማይ ህይወት ኣለዎ ሰማይ ናይ ህዝቢ አምላኽ እዩ ንምንታይ ተዳኢልኩምኒ ሰማይ ንሰማያውያን ጥራሕ እዩ መንግስቲ አምላኽ ንሰማያውያን ጥራሕ መንግስቲ ሰማያት ናይ ሰማያውያን ጥራሕ ስለዚ እዞም ካብዛ መንግስቲ እዚኣ ዝመጹ ሕጂ ኣብ ስጋ ዝነብሩ ዘለዉ ሰማያውያን እሶም ንስኹም ኢኹም ህዝቢ አምላኽ ማለት ሰማያዊ ካብ ፍቃድ አምላኽ ዝመጸ ህዝቢ እዩ እዚ ህዝቢ ዝፍሉይ እዩ እዚ ህዝቢ ዝመደነቕ እዩ ክሳዕ ክንደይ ኢኹም ሰማያውያን ብምዃንኩም ትኾርዑ ክሳዕ ክንደይ ኢኹም ሰማያዊ ማንነት ከም ዘለኩም ትኾርዑ ሪኢኹም ናይ ምድራዊ ነገር ንላዕሊ ካብኡ ዝሓለፈ ሰማያዊ ማንነት ሰማያዊ ዘርኢ ሰማያዊ ህይወት ኣለኩም ሃሌሉያ ንሕና ምድራውያን ኣይኮንናን ሃሌሉያ ካብ ካልእ መንግስቲ ኢና መጺና ካብ ሰማይ ኢና መጺና ውሽጥና ካብ ሰማይ ዝመጸ ህይወት ይዘለና ናይ ሰማይ ዝኾነ ህይወት ይዘለና ምኽንያቱ እቲ ሎሚ ኣባይን ኣባኹምን ዘሎ ህይወት እሱ ናይ ምድሪ ይኮነን ንሱ ናይ ላዕሊ እዩ ኢየሱስ ባዕሉ ከምታ ኣነ ካብ ምድሪ ዘይኮንኩ ንሶም ድማ ካብ ታሕቲ ይኮኑን ካብ ምድሪ ይኮኑን ኢሉና እዩ ኢየሱስ ንዘለዓለም ጎይታ እዩ አነ ንስኹምን ብክርስቶስ ሰማያውያን ኢና በዚ ነገር እዚ ደስ ይበልኩም ብጎይታ
ተሓጎሱ ንስኹም ናይ ታሕቲ ኮንኩምን ንስኹም ናይ ላዕሊ ኢኹም ኣሜን ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله يسوع كريستوس ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቐመጠ يأمن ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ أملاخي مدحاني إيو كابزا ساعات نكريستوس بمقبالي حدش فترات ولود أملاخ كوين اللخو منفس قدوس بشم يسوس بأمنت ناوشتاي يقبلك اللخو آمين زي أتصلوا لتصلوهم بتحمقوا حقوسكم بزيب تحت زلو أدراشانا كونتاكت قورنا يخوم ساتليكم حاجز كن لخلكم هنا شالوم